እዋ። እንታይ ከይዳ ማለት? ናበይ ከይዳ? ከይዳ ንካናዳ ተመሊሳ እብለካ ኣለኹ። ኣታ ከመይ ድዩ ተቐይሩ፣ ከመይ ድዩ እዚ ጉዳይ ኮይኑ? እሞ ከይነገረት እንዳ ንዓይ እንትኸይ? ንምንታይ ኢላ ንዓኻ ክትነግረካ? ኣታ ንዓባታ ገና መንእሰይ ዘይኮንካን ኢኻ። ምሳይ እኮ ዝጀመረቶ ነገር ነይርዋ። ከይወደኦቶ ድያ ትኸይድ? እዛ ዝነብራ ዘለኹ ሎሚ ሓጎስ ዘይረኸብኩላ፣ ከመይ ኢልካ ኣብ ዘይጭብጣ ጽባሕ ሓጎስ ትምነየለይ? ሳቤላ ጓለይ፣ ሓጎስ እኮ ትመጾ እውን ትኸዶ ዘይኮነሲ፣ ባዕልኻ ኢኻ ትፈጥሮ። ዘረግቲ መጺኦም ከኣ ዘርጉልካ። ኣነ ዶ? ሕጂ ኣነ ድየ ዘሪጋ ዝኸውን ዘለኹ? ጆሲ፣ ትፈትወኒ ኢኻ ምሽ? በቃ ሱዛ፣ ኣነ ወዲአ ይንድከም። ኣነ ኸኣ ኣይወዳእኩን። ኣይንፋለልን ኢና፣ ኣይንፋለልን ኢና። ሱዚ። ሳቤላ፣ ጠምትኒ። ሱዚ፣ ከም ዝፈትወክን ከም ዘፍቅረክን እኮ ክንደይ ሻዕ ነጊረኪ ኣነ። ብሰንክኻ እምበር ምስ ጆስ ተባኢስና ኣለና። እሞ ተጋጊኻ ንብለካ ኣለና ንሕና ኸ። ኣሕዋተይ ተኾንኩም ጓለይ ምለሱለይ ዶ ገለ መለ ዶ ይበልካን ኢኻ እስኻ? እዋ፣ ንስኹም ደኣ ንባዕልኹም ሓዳር ምዃን ኣቢኩም ውዘን ትብሉ ዘለኹምሲ፣ ኣብ ልዕሊ ጓለይ መን እዩ ወሰንቲ ገይሩኩም? ስምዓኒ፣ ክትዛረብ ኣይትኽእልን? መን ድዩ ኣስመሮም? ሰሌ። እንታይ ድና፣ እንታይ ህይወት ኣሕሊፍና? ኣታ ወዲ፣ እንታይ ደይ ገበርና ንሕና? ተረጋጋእ እሞ ሰሌ። ኣታ ርግእ እንዶ በል። ተወዲኣ። እታ ጉዳይ ተወዲኣ። ኣታ ወዲ፣ እንታይ ኢኻ ክትገብር? ተወዲኣ እብለካ ኣለኹ እታ ጉዳይ። ፈንወኒ።